ሰላም ካብ ጎይታናን መድኃኒናን ኢየሱስ ክርስቶስ ምስ ኩላትኩም ይኹን። ከመይ ትኾኑ ኣለኹም? ኩሉ ህይወት ከመይ ኣሎ? ቤተሰብ ከመይ ኣለዉ? ጎይታ ይባረኽ። ኩሉ ነገር ጽቡቕን ሰላምን ክኾነልኩም ጸሎተይን ምንየተይን እዩ። ባርክስ ኣብ ዝናይ ሎማዓንቲ ሒዘልኩም መጽእ ዘለኹ ካብ መጽሓፍ ቅዱስ ኢና ክንርኢ። ቃል ኣምላኽ ካብ መጽሓፍ ቅዱስ ክንመሃር ኢና። ሎማዓንቲ ድማ ኣብዚ ናይ ሎማዓንቲ እንመሃሮ ትምህርቲ ፍቓድ ኣምላኽ እዩ ኣብ ህይወትካ ዝኸውን ዝብል ኢና ክንርኢ። ፍቓድ ኣምላኽ እዩ ኣብ ህይወትካ ዝኸውን። ሓንትስ ኣብ መሐለዊኻ ጥራይ ደኣኹን እምበር ፍቓድ ኣምላኽ እዩ ዝኸውን ኣብ ህይወትካ ዝብል ክንርኢ ኢና። ኣብ ዝቕፅል ትምህርትና ስቓይ ትበል ጸሊ ዝብል ክንርኢ ኢና። ባር ጎይታ ይባረኽ። ናብቲ ትምህርትና ክንሓልፍ ኢና። ቅድሚ ግን እስኪ ንሱ ነዛ መዝሙር ጌርና ንእግዚአብሔር ከነመስግን ኢና።
እግዚአብሔር አምላኽ ዝተመስገነ ይኹን። ባር ኣብ ዝናይ ሎማዓንቲ እንሪኦ ትምህርትና ወንጌል ማርቆስ ምዕራፍ 4 ፈዲ 35 ዘሎ ኢና ክንርኢ። እቲ ቃል ድማ ከምዚ ይብለና በታ መዓልቲ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም ይብለና። ምድሪ ምስ መሰየ ጎይታናን መድሓኒናን ኢየሱስ ክርስቶስ ነቶም ደቀ መዛሙርቱ እንታይ ኢልዎም? ናብ ማዕዶ ንሳገር ኢልዎም። እግዚአብሔር ጎይታ እንተ ደኣ ንሳገር ኢሉካ ኣብ መንጎ ዝተፈላለየ ነገር ክገጥም ይኽእል እዩ። ከቢድ ነገር ክገጥም ይኽእል እዩ። ግን እቲ ቃል ጎይታ ኣይቅየርን እዩ። ንሳገር እንድሕር ኢልካ ንሳገር እዩ። ድሕር ንሳገር ኢልካ እቲ ቃሉሲ ማንም ዝዓግቶ ነገር የለን። ብዘይ ፍልጠት ከነቲ ምኽርኻ ዘጸልምቶ መን እዩ ከም ዝብል ማንም ዝዓግቶ ነገር የለን። ንቃሉ ዝዓግቶ ነገር የለን። እንታይ ኢልዎም ጎይታ ኢየሱስ ክርስቶስ በታ መዓልቲ ኣብ ምድሪ ምስ መሰየ ናብ ማዕዶ ንሳገር ኢልዎም በሎም ይብለና። ስለዚ ኣብዚ ቃል እዚ ካንብቦ ነቶም ህዝቢ ኣፋንዮም ድማ ንዑ ከምታ ዘለዋ ምሳታቶም ብጃልባ ወሰድዎ ይብለና። ነቶም ህዝቢ ኣፋንዮም ንዑ ድማ ከም ዘለዋ ከምቲ ዘለዎ ንጎይታ ኢየሱስ ክርስቶስ ከይተቐየረ ጎይታ ኢየሱስ ከም ዘለዎ ንውሰዶ ሎሚ እግዚአብሔር ድበለና ንሱ እዩ ዝፍጸም ፍቓድ ኣምላኽ እዩ ዝፍጸም። እንታይ ኮን ክኸውን እዩ ንብል ኢና ብዙሕ ሰዕ እንታይ ኮን ክኸውን እዩ ከምዚ ዶ ይረኽበኒ ይኸውን ከምዚ ዶ ይፍጠር ይኸውን ንብል ግናኸ ሓንትስ ኣብ ቦታና ጥራይ ናሃሉ ኣብቲ ክንርከበሉ ዘለና መገድና ኣብቲ ጎይታ ዝርከቦ መገዲ ጥራይ ናሃሉ እምበር ፍቓድ ኣምላኽ እዩ ኣብ ህይወትና ዝኸውን። ጋድስ ዊል እዩ ዝኸውን ኣብ ህይወትና። ስለዚ እንታይ ይብል ኣብቲ ቃል ከምቲ ንፈልጦ ካልኦት ጀላቡ ከዓ ምስኡ ነበራ ወበብላን ብርቱዕ ንፋስን ድማ ኾነ እታ ጃልባ ክሳዕ ትመልእ ማዕበል ናብታ ጃልባ ኣተወ። እዞም ሰባት እዚኦም ደቀ መዛሙርቲ ናይ ኢየሱስ ብዛዕባ ህበቡላ ጽቡቕ ገይሮም ድፈልጡ ሰባት እዮም። ከመይ እንተ ኮይኑ እዩ ብርቱዕ ህበቡላ ዝኸውን ከመይ እንተ ኮይኑ እዮም ክሞቱ ዝኽእሉ ይፈልጡ እዮም። ምክንያቱ ገፈፍቲ ዓሳ እዮም ነይሮም። ሕጂ እንታይ ይብለና ኣብቲ ቃል ህበቡላ ብርቱዕ ንፋስን ድማ ኾነ። ህበቡላ ብርቱዕ ንፋስ፣ እቲ ንፋስ ከማን ብርቱዕ ኢልዎ ቀሊል ንፋስ ኣይነበረን ህበቡላ ነይሩ። ብድሕሪኡ ኸ እንታይ ኢሉ እታ ጃልባ ክሳዕ እትመልእ ኢልና። እታ ጃልባ መሊኣ ማዕበል ናብታ ጃልባ ኣተወ። ማዕበል ከኣቱ ጀሚሩ ናብታ ጃልባ ክሳዕ እትመልእ ኮይና እታ ጃልባ ብርቱዕ ንፋስ ኢልዎ። ኣብ ህይወትና ድማ ብርቱዕ ንፋስ ከጋጥመና ፖሲብል እዩ፣ ዝከኣል ነገር እዩ። ኢት ኢዝ ፖሲብል ዞ ዩ ኣር ኤ ክርስቲያን ወላ እኮ ክርስቲያን እንተኾንካ ኢቭን ዞ ዩ ኣር ኤ ክርስቲያን ብርቱዕ ማዕበል ህበቡላ ከጋጥም ግን ይኽእል እዩ። ኣብ ህይወትና ሓሲብናዮ ዘይንፈልጥ ከጋጥመና ይኽእል እዩ። ኢዮብ ከምኡ ገጢምዎ ኣብ ህይወቱ ብርቱዕ ነገር ገጢምዎ። ከመይ ኢሉ ክኸውን ይኽእል ኢሉ ከመይ ኢሉ ኣነስ እዚ ኩሉ ከምዚ ነይረስ ከመይ ኢሉ ኣባይ ይወርድ ኢሉ። ልክዕ ከምኡ ድማ ንሕና እውን ኣነስ ካብዚ ኩሉ ሰብ ከመይ ገይሩ እዚ ነገር እዚ ኣባይ በፂሑ ንብል ንኸውን። ክብርና ኣምላኽ ይኹን። ብተፈላለየ ኩነታት እትሓልፉ ዘለኹም ኣሕዋት ኣብ ዓራት ምድናስ ዘለኹም ቦታ ኣይነው ኣብ ዝተፈላለየ ቦታታት ኮንኩም ትሰምዑኒ ከም ዘለኹም ገሌኹም ካብ ዓራትኩም ክትስኡ ዘይትኽእሉ ትኾኑ፣ ተደጊፍኩም ትትስኡ ትኾኑ፣ ካልእ ሽግራት እውን ብዝተፈላለየ ንሓልፍ ሰባት እግዚአብሔር ግና ፍቓዱ እዩ ዝኸውን ኣብ ህይወትና። ኣይንጨነቕ። እቲ ጋድስ ዊል እዩ ዝኸውን ኣብ ህይወትና። ኣብቲ ናይ ዝመፅእ ትምህርትና ክንመሃሮ ኢና። ስቕ ግን ኣይትበል ጸሊ ዝብል ክንርኢና። ክብርና ኣምላኽ ይኹን። ህበቡላ ከጋጥም ይኽእል እዩ፣ ነፋስ ከጋጥም ይኽእል እዩ። ብርቱዕ ንፋስ ኢልዎ ሲምፕል ንፋስ ኣይነበረን። ክሞቱ ዝኽእሉ እዮም ነይሮም።
ናይ ህይወት መስገደል ንሓልፍ ዘለና ብዝተፈላለየ ኩነታት ኣብ ሓዘን ዘለና ሰባት ውን መጽንናዕ ዝሰኣና ሰባት ውን ዋይ ኣነስ ናተይስ ክዓቢ ዝበልና ሰባት ውን ጎይታ ኢየሱስ ክርስቶስ ግን ከም ዘለዎ ንውሰዶ ንሱ ፍቓዱ እዩ ዝኸውን ኣብ ህይወትና ኣብኡስ እንታይ ኢልዎ ወብላን ብርቱዕ ንፋስን ድማ ኾነ እታ ጃልባ ክሳዕ ትመልእ ማዕበል ናብታ ጃልባ ኣተወ ንሱ ከዓ ብወገን ድሕሪት እታ ጃልባ ተተርቂሱ ደቂሱ ነበረ ናይ ኢየሱስ መርከብ ኣይትጥሕልን እያ ኢየሱስ ዘለዋ ህይወት ኣይትጥሕልን እያ ጳውሎስ ሐዋርያ ጳውሎስ ህቦብላ ኣጋጢምዎ ነይሩ ኣብቲ ብመርከብ ዝጓዓዘሉ ዝነበረ ግን ፍቓድ ኣምላኽ ዓብይ ነገር ስለ ዝነበረ ኣብ ቅድሚ ንጉስ ክትቀርብ ምዃንካ ተባሂሉሉ ስለ ዝነበረ ኣብኡ ሰጢሙ ኣይተረፈን ናይ ኢየሱስ መርከብ ኣይትሰጠምን እያ እቲ ከም ጳውሎስ ኣብ ፍቓዱ ዘሎ ሰብ ድማ ክብርና ኣምላኽ ይኹን እቲ ዝተባህለሉ ከይተፈጸመ ኣይተርፍን እዩ ፍቓድ ኣምላኽ ብሽም ኢየሱስ ክርስቶስ ኣብ ህይወትኩም ይፈጸም ፍቓድ ኣምላኽ ዘይኮነ ደበለም ድማ በኢየሱስ ክርስቶስ ስም ይነቐል ብኢየሱስ ክርስቶስ ስም ፍቓድ ኣምላኽ ዘይኮነ ዘበለ ይትረፍ ፍቓድ ኣምላኽ ዘይኮነ ዘበለ ሁሉ ብሽም ኢየሱስ ክርስቶስ ይፍረስ ይትረፍ በኢየሱስ ስም ቀፂሉ እንታይ ኢሉ ደቂሱ ነበረ ኢየሱስ ግን ደቂሱ ነበረ ኣብ ፍጹም ፍቓድ ኣምላኽ ግና እንታይ ኣሎ ሰላም ኣሎ ዕረፍቲ ኣሎ ኣሕዋተይ ነዚ ጎይታ ኢየሱስ ክርስቶስ ዘይረኸብኩም ሰባት ንዑ ናብዚ ኢየሱስ ንስኻ ምርሓኒ ብህይወተይ ንበሎ ኣብ ፍቓድካ የእትወኒ ንበሎ ብፍቓድካ ኣመላልሰኒ ንበሎ ፍቓዱ ዘይኮነ ኣብ ህይወትና ኣይፈጸም ኣብኡ እንድሕር ኣለና ከዓ ፍቓዱ ጥራይ ይፍጸም ክብርን ኣምላኽ ይኹን ኣተንሲኦም ድማ መምህር ክንጠፍእ ዶ ግድና ይብልካን በልዎ ክንጠፍእ ናይ ባሓቆም እዮም ኮኸሙ ድብሉ ደለዉ ንጠፍእ ዶ ንኸውን ገለ ደይኮነሲ እቲ ህቦብላ እቲ ዘጥፍእ ህቦብላ ምዃኑ ኣረጋጊፆም እዮም ዝዛረቡ ዘለዉ መምህር ክንጠፍእ ዶ ግድና የብልካን ኢሎም ግዲ ኣለዎ ግን ጎይታ ኢየሱስ ክርስቶስ ኣብ ህይወትና ግዲ ኣለዎ የገድሶ እዩ ምክንያቱ በኣና ዝፍጽሞ ነገር ብዙሕ ነገር ኣለዎ ክብርና ኣምላኽ ይኹን ብዝተፈላለየ ኩነታት ተሓልፉ ዘለኹም ጎይታ ኢየሱስ ክርስቶስ ኣብቲ ዘለኹሞ ኩነታት መውፅኢ ይግበረልኩም ጎይታ ኢየሱስ ክርስቶስ ምጽንናዕ ይሃብኩም ጎይታ ኢየሱስ ክርስቶስ ጸድቁ ይብዛሓልኩም ጎይታ ይባረኽ ክብሪ ንስሙ እቲ ንፋስ ብድሕሪ እንታይ ኢሉ ተንሲኡ ንንፋስ ገንሖ ንባሕሪ ድማ ስቕበሊ ህድኢ በላ ህድኣት ይኹን ኣብ ህይወትኩም እቲ ንፋስ ዝግበለ ዓብይ ህድኣት እውን ኮነ ይብለና ክብሪ ንኣምላኽ ይኹን ዓብይ ህድኣት ይኹን ኣብ ህይወትና ጎይታ ኢየሱስ ክርስቶስ ዘለዎ ህይወት ዓብይ ህድኣት ዘለዎ ህይወት እዩ ኣብኡ ባህ ይበለና ኣብኡ ንዕርፍ ንስኻ ትፈልጥ ንበሎ ነገራተይ ኩሉ ንዓኻ ይህበካ ኣለኹ ንሱ ይሓሊልኩም እሞ ንኩሉ ሓሊትኩም ናብኡ ኣውድቕዎ ከም ዝብለና ናብኡ ነውድቆ ኣሕዋተይ ንሱ ከዓ ስለምንታይ እዩ ከም ዝፈራህኩም ከመይ እምነት ዶ የብልኩም ንበሎም ፍርሂ ተስፋ ክትቆርጥ ከለኻ ፍርሂ ይፍጠር ጎይታ ምሳኻ እንድሕር ኣሎ ግን ኣይትፍራህ ጎይታ ኢየሱስ ክርስቶስ ምሳኹም ስለ ዘሎ ኣይትፍርሁ እመኑ ደኣ እምበር ኣይንፍራህ ንእመን ደኣ እምበር ኣይንፍራህ ኣሕዋተይ ክብሪ ንስሙ ይኹን ኣዝዮም ፈርሁ ንሓድሕዶም እውን እዚ ንፋስን ባሕርን ዝእዘዝሉስ መንኮን እዮም ንፋስን ባሕርን ዝእዘዝሉ ጎይታ ኢየሱስ ክርስቶስ ምሳና ስለ ዘሎ ምንም ኣይንፍራህ ፍቓድ ኣምላኽ ጥራይ ኣብ ህይወትና ዝኸውን እሞ ጎይታ ይባረኽ ኣብኡ ንወከል እምንቶና ኣብኡ ንግበር ኣሕዋተይ ክብሪ ንስሙ ይኹን ባር ናይ ሎማዓንቲ ሒዘ ዝመጻኹ እዚ እዩ ነይሩ ስለዚ ኣብቲ ዝቕፅል ድማ ስቓይ ትበል ጸሊ ዝብል ክንርኢና ሽዑን ክትከታተሉ ይዕድመኩም
ጋድ ብለስ ዩ ሻሎም